ፕሊስ ምሕረት ግበራሉ። እግዚኣብሄር ናይ ምሕረት ኣምላኽ ስለ ዝኾነ ንኹላትክን ብጣዕሚ እየ ዝፈትወክን ብጣዕሚ እየ ዘፍቅረክን። ንቶማስ ሓውና ከዓ ኣይ ዊሽ ካልኣይ ግዜ መፂኻ ይቕሬታ ክትሓተላ ነዛ ነገር እዚኣ። ክንሽኮይናታት እዚኦም ኣወዳት ሲ ከምዚ ንዓና ቪክተም ማይንድ እንዲዮም ክቡና ድደሉ። ሕጂ እንድሕር ደኣ ነቲ ደለኻዮ ሂወት ፈቲኻዮ፣ ኣክሰፕት ጌርካዮ፣ ኢንጆይ ጌርካዮ ትነብር ኣለኻስ ዓቕሎም ይፀቦም፣ ፍርስትሬትድ ይኾኑ። በቃ ክትበኪ፣ ክትሓዝን፣ ተጨሊቕ ክትከይድ ገለ ይደልዩ። ይሪኡ ሲ ኮመንት ከንብቡ ፀኒሐስ በቃ ብዙሕ ኣብ ተሰብ ናብራ ሲ እዚ ቪክተም ማይንድ በቃ ከምቲ መርከብ ድበለቶ ሓንቲ እቲ እንድሕር ኮይና ክተምፅእ ከላ እቲ ማች ይገብር ድዩ ምስ ወደይ ምስ ፀባይ ነቲ ናታ ጥራሕ ኣይኮነትን፣ ሪስፖንሲቢሊቲ ኣለዋ ከማነይ። ከመይ ኢና ክንከውን ብሓንሳብ ኢላ ትሓስብ። ሕጂ ኣይትበሰቡ፣ ኣይትብከዩ፣ እቲ ንነብሮ ላይፍ ኦፍ ኮርስ ፈቲናዮ ኣክሰፕት ጌርናዮ ንነብር። ሕጂስ ከመይ ጌራ ሲንግል ማም ተኹርዕ፣ የኹርዕ ድዩ ገለ ገለስ ኣይትበልኹም። ቶማስ ከምኡ ኢሉ። ያ ሂ ስቱፒድ ኣክቹሊ። እንደገና ክገርም ክብረቱ ሰምታይምስ ሓንሳብ ሓንሳብ ገሊኦም ኣወዳት ኣብ ባር ተገቲሮም የብሉን ከማን ወስቕ ኢላ ሓንቲ ለጊባ ነይራ ፍረ ድጓ ትመስል። ሓፍተይ ሓንሳብ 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 እዚኦም ኣወዳት ምሽ ኣለዉ ኣቴንሽን ማፊ ኣቴንሽን ዝደልዩ ገንዘብ ናይ ጓል ኣዋልድ ናይ ኣዋልድ ገንዘብ ክፅበዩ ዝውዕሉ በቃ ከምኡ ኣክት ክገብሩ ዝውዕሉ ደን ይዛረቡ። በልዓኒ ኣለካ እታ ወዲ ትብሎ ነይራ ሓንቲ ማሕረይቲ መስለኒ። ሓሓ ይብል ነይሩ ስቕ ኢሉ ሓርማ ዝመስል ሓርገፅ ዝመስል። ኣምሰሉ እዩ፣ ኣምሰሉ እዩ በቃ ብሓፂሩ። ተዘልዚሉ ነይሩ ብውሳንደይ ማዕረይ። ኣይረኽቧን። ሕጂ ዶ ዘርጊሖማ ኣለ ናይ ቀደም እያ። ክወርድ እሞ ክሰደልኪ እየ ጓል ሱዳን ጉሽቲ። ደድላ ጓል ሱዳን ሽውሃት ክዳ ክትዕፀው ኢኹም በር ጓል ሱዳን። ክስተር ነይርዎ፣ እዚ እኮ ክስተር እዩ ነይርዎ መሓዛይ። ስተር ዋ ክንደይ እንዲዩ ክንደይ ዋልድ እንዲዩ ሰው ኢሉ ሰው ኢሉ ህዝቢ ሕጂ ድዮም ኣሲረሎማ ዋላ ቀደም? ሕጂ ድዮም እዚ ኩነታት ዋላ ናይ ቀደም? እተን ጨጉሪ ከምዚ ኣይለን እየን ነይረን። እዋይ። ናይ ብሓቂ ዲኺ ሓሊፋትኪ ጓል ሱዳን ትላገፅ? ኣይረኽዋን። ከመይ ገይረ ከም ንዓና ደይ ሓለፈትና። ኩሉ ኮለል ክብላ ዘይረኽዋ እዚኣ። ባስ ፅቡቕ እዩ ተዛሪቡ። እኔና ትበላ። ኣይ ፅቡቕ ኣይተዛረበን፣ ክዋረድ ኣለዎ እዚ። ገዛ ገዛ ዓጢቐናሉ እየን ዘለዋ እዘን ደቂ ኣንስትዮ። ገዛ ገዛ። ሃይ ፅቡቓት፣ how are you ሽኮሪናታት? ደሓን ዲኹም? ፅቡቕ ክትህልዉ ተስፋ ገብር። እዛ ናይ ቶማስ ቪድዮ ርእየያ እየ፣ ብዙሓት እውን ሸር ኢልክና ኢኽን፣ ግን ሓደ ሓደ ኣሕዋትና ስለ ዝመለሳ ፅቡቕ ገይረን እታ ቪድዮ ምምላስ ኣየድልየትንን። ከም ሰብ ከዓ ቶማስ ክሪኦ ከለኹ ሂዝ ብጣዕሚ ሓጋዚ፣ ኣብ ናትና ኮሚኒቲ ኣብ ፅቡቕ ግብርታት ዝዋሳእ ወዲ ተባዕታይ እዩ። ግን ከም ኩሎም ደቂ ተባዕትዮ ሓንቲ ነገር ኣላ ዝስሕትዋ ኮይና ትስማዓኒ። እሱ ከዓ እንታይ እዩ? ሓንቲ ሲንግል ማም I'm proud ክትብል ከላ ሲንግል ማም ብምዃና ኣይኮነትን ፕራውድ ትኸውን ደላ። ነቲ ኣቦን ኣደን ኮይኖም ክገጥምዎም ዝግብኦም ስራሕ ናይ ቆልዓ ምዕባይ ይኹን ናይ ቆልዓ ነገራት ይኹን በይና ከክንድቦን ከክድደን ኮይና መኪታቶ ስለ ትሓልፍ ደላ ከቢድ ከዓ ስለ ዝኾነ that's why ኣነ ፕራውድ እየ ትብል። ፕራውድ ክትከውን ከዓ ይግባእ እዩ። ሶቶም ደቂ ተባዕትዮ ክትርድኣኩም ደላ ፍትሕቲ ብምዃና ወይ ሲንግል ማም ብምዃና ኣይኮነትን ፕራውድ። ነቲ ዝገጠማ ሽግር መዓንጣ ሸጥ ኣቢላ ክትጓዓዝ ብምኽኣላ እያ ፕራውድ ትብል ደላ። እታ ተርሚኖሎጂ ክትርድኣኩም ኣለዋ መጀመርታ ማለት እዩ። ኣብ ልዕሊኡ ደቂ ተባዕትዮ እንታይ ዓይነት ስግኣት ኣለኩም? ኣብ ሶሻል ሚድያ ብዙሕ ግዜ ሰምዖ እየ። እሳ ከዓ እንታይ እያ? ኣብ ደገ ወፂኽን ትጉስጉሳሉ ኣለኽን ተብላሉ ኣለኽን እሞኒ ካልኦት ደቂ ኣንስትዮ ክፅለዋ እየን፣ ካልኦት ደቂ ኣንስትዮ ከዓ ከምኡ ክኾና እየን ዝብላ ኮንሰፕት ኣሎ። ቀዳማይ ነገር ደቂ ኣንስትዮ ወፅኤን ከዕልላ ከለዋ ከም ዝፋሕ ጭንግራሕ ኢልና ዘለና ከም ደቂ ዛግራ መፅኤን ሽግረን ክዛረባ ከለዋ መከረአን ክገልፃ ከለዋ ከም ምጉስጓስ ጌርኩም ትወስድዎ። ኣብ ልዕሊኡ ከዓ እንታይ ትፈርሑ? እታ ኣብ ሓዳራ ደላ ጓል ኣንስተይቲ ሓዳራ ደርብያስ በቃ ሲንግል ማም ክትኮንሱ ክትጓዮ እያ። መን እዩ ጥዑም ገዲፉ ናብ ሽግር ዝጎይ? መን እዩ ክልተ ኢድ ገዲፉ ሓንቲ ኢድ ቆሪፁ ሓንቲ ኢድ ተኣኽለኒ እያ ዝብል? መን ኣለኩም ዝብል? የለንኩም ዝብል ሰብ። ሶ እቲ ዘለኩም ኣተሓሳስባ ብዛዕባ ደቂ ኣንስትዮ መጀመርታ ይዕርይዎ። ደቂ ኣንስትዮ ንሕና ኣባጊዕ ኣይኮናን፣ ተጎቲትና ኣይንኸይድን ኢና፣ ኣባጊዕ ከ ኣይኮናን። ሲንግል ማም ብዝተፈላለየ መንገዲ ክትከውን ትኽእል እያ። ብናታ ሕማቕ ብናታ ጌጋ ክኸውን ይኽእል፣ መከራን ሽግርን ስለ ዝገጠማ ከዓ በይና ኮይና ክተብሎ ኣቢላ ክትከውን ትኽእል እያ። ሲንግል ማም ኮይነ ፅቡቕ ኣለኹ ክትብል ከላ ሜይ ብቕድሚኡ ኣብ ገሃ ነብሳ ትነብር ነይራ ትኸውን። መብዛሕትኦም ኣብዚ ሚድያ ቀሳቐሱ ዘለዉ ወነንቲ ዓቢ ሚድያታት ኮይኖም ዘለዉ ሎማዓንቲ ኣብዚ ዲያስፖራ ጓሶት ደቂ ጓሶት እዮም። እቶም ጓሳ ሚድያ ወነንቲ ክኾኑ ይብሎምን። እዚ እኮ እቲ ገበን ኣብ ዝፍጸም ዘሎ ኣብዚ ናይ ሚድያ ዓለም ሕማቕ ኣና ሚድያ ዝጸልኦ እንታይ እዩ? ዝኾነ ሃላይ ኣሸጊርናኩም ምሽ እዞም ጓሶት ሓቀይ ኣሸጊርናኩም። ንዓና እውን እኮ ኣይጠዓመናን። ኣብ ዓዲ እንከለና ኣብዑር ነመሓድር ኔርና፣ ኣብዑር። ኣብ ስደት መጺና ኸኣ ንኸም በዓል ንስኻ ኣብዑር ነመሓድረኩም ኣለና። እቲ ቦታ እዩ ተቀያይሩ እምበር እቲ ነብዑር ምምሕዳር እኮ ኣይተረፈን። ክቡራት ተዓዘብቲ፣ እዝግሄር የርኢኹም፣ እዝግሄር የርኢኹም። ኣብርሃምስ ንሰብ ሃላይ ዝብለሉ ግዜ በጺሕና። እስኻስ ኣብ ጀርመን ተወሊድካ ዓቢኻ ኣብ ካልእ ደረጃ ደኣ ክትበጽሕ ይግብኣካ እምበር ንጓሶት መጺኦም ኣብዚ ንዝተቐየሩ ከምዚ ነይሮም ከምዚ ነይሮም ክትብልስ ኣታ ኣታ ኣምላኽ ኣይትፈርሕን ኣታ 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 ጾር ናይ ጀርመን ሰኸም ናይ ጀርመን። ጓሶት ኣብዚ መጺና እቶም ዝመሃሩ ተማሂሮም፣ እስኻኸ? እቶም ንሰርሕ ኸኣ ንሰርሕ ኣለና። ብኽልተ እናሰራሕና ቀጻሊ ንመንግስቲ ጀርመን ብዙሕ ገንዘብ ቀረጽ ንኸፍል ኣለና። እስኻ ግን ኣብዚ ተወሊድካ ዓቢኻ ኣይኮነን ዶ ንመንግስቲ ጀርመን ቀረጽ ክትከፍሎም፣ ወርሓዊ መንግስቲ ጀርመን ይቕልቡኻ ኣለዉ። ኣብ ዝሓለፈ ስእሊ ናይ በዓል ናተይ ጌርካ ንበዓል ነሽነሽ ከእስሮም እየ፣ ኣብዚ ተወሊደ እየ ዓብየ፣ ኣንታ ሰኸም ናይ ጀርመን። ኣብዚ ተወሊድካ ዓቢኻ እሞ ንጀርመን ሰኸም እኳ ኢኻ ኮንካያ፣ ጾር እኳ ኢኻ ኮንካያ ዘለኻ ማለት እዩ። ብዝኾነ ክቡራት ተዓዘብቲ ትደጋገም ኣላ፣ እዛ ደቂ ገጠር ዶ ጓሶት ዶ ትደጋገም ኣላ። ስጀመር ኤርትራ ኣይና እዩ ከተማ ገጠር ማለት ማዕረ ከምኡ ድዩ ፍልልይ ዘሎ ኣብቲ ኤርትራ? ከምኡ ኢኹም ትሓስቡ? ኣነ እኮ ኣብዚ ከተማ እየ ዓብየ፣ ኣነ እኮ ኣብዚ ከተማ እየ ዓብየ። ኣነ ኸዓ ሕጂ ኣብቲ ዝበለጸ ከተማ ብደረጃ ዓለም ኣብቲ ዝበለጸ ከተማ እነብር ኣለኹ። ብዛዕባ ናይ ዝሓለፈ ኣምጺኻ ትዛረብ ኣለኻ፣ ብዛዕባ ሕጂ ንዓ ተዛረብ። ሕጂ ኸ እንታይ ትገብር ኣለኻ? ወይስ በትሪ ሒዘ ንዓ ኾኒ እንዳበልኩ ዝነብር ዝነበርኩ ሕጂ ኸኣ ኣብዚ መጽየ ንዓ ኾኒ ክብል ደሊኻ? ዓለም ናይ ለውጢ እያ፣ ይቕየር ኣለኹ፣ ምስ ዓለም ይጓዓዝ ኣለኹ። ንስኻ ኸ ምስ ዓለም ትጓዓዝ ኣለኻ ወይስ ስእሊ ናይ ነሽነሽ ኣምጺኻ ነሽነሽ ትጸርፎ፣ ነሽነሽ ተናእሶ፣ ነሽነሽ ከእስሮ እየ ትብል ዘለኻ? ዓለም ናይ ለውጢ እያ፣ ክንልወጥ ክንክእል ኣለና። በቲ ንሰርሖ ዘለና ስራሕ ጉድለት ተሎ ንቐፉና ኣይኮነን ግን ኣብዚ ዓብዮም፣ ኣብዚ ዓብዮም፣ ኣብዚ ዓብዮም፣ ሄይ! ኣበይ ዓቢና ኣይኮነን፣ ናበይ ገጽና ንኸይድ ኣለና ርእየና። ደጋጊምካ ጓሶት፣ ጓሶት፣ ጓሶት ግን፣ ሄይ! ሓቂ መራርያ ተቐበላ። ክንደይ ሚእታዊት ህዝቢ ኤርትራ እዩ ብማሕረስን ምጓሰን ዝናበር? መጽናዕቲ ግበር። ክንደይ ምሁራት ኤርትራውያን ደቂ ሓረስቶት ነይሮም? ክንደይ ጀጋኑ ኤርትራውያን ደቂ ጓሶት ነይሮም? ክንደይ ምሁራት ኤርትራውያን ደቂ ሓረስቶት ነይሮም? ኣጽንዕ፣ ሂስትሪ ንብብ። History is the record of what happened in the past. ሃይ። መርመረ። ኣነ ከምዚ ምሽ ኣሎ ንኽርእየኪ ጥራሕሲ ከም ገለ ፍዝዝ ዝብለልኪ ኣብ ቅድሚ ፈዘዝ ኢልካ። ኖ፣ ኖ፣ ስሚ፣ ናይ ባህጊ ኣይትጻወተይ፣ ደፊኡ ገለ በለ። ናይዚ ኣብ ኮመንት ዝጸሓፍ፣ ኣብ ኮመንት ዝበሃል ገለ በለ ኣይትእመን እዩ። ኣምሲለ ስብ ግደፋ፣ ናይ ባህጊ። ንዓኹም ትረኣኹሲ ክውስኽ ሓሲበ ዝጸጊበ፣ ገዲፈ የቋርጥ እየ። ሸውሃት ተዓጺካ ማለት ድዩ እንታይ ጣጣ ሓወይ? ኖ፣ ኖ፣ ብሓቂ። ንዓኹም ደስ ዝብለክኒ ኣብ ካልእ ነገር ስለ ዘለኹም እምበር፣ ናይ ብሓቂ። ኣበይ? ኣመግብኹም እየ። ክቕጽላ ዋላ ክልያ? ውብላዕ ብላዕ። ንዓኺ ብፍቓድኪ። ኖ፣ ኖ፣ ብላዕ ብላዕ ሓመድ ግበር ጣጣ ሓወይ። ናይ ብሓቂ ማሺ። ኣብ ጀርመን ዓቢኺ። ኣበይ ከ ስኒ ተብቁሊ? ኣብ ኤርትራ ተወሊዱ ኣብ ጀርመን ዓቢ? እወ፣ ኣብ ኤርትራ ተወሊድኪ ምስ ኣብ ጀርመን ትነብሪ ኣለኺ፣ ኣብ ጀርመን ዓቢኺ። ኣብ ጀርመን? እ? ኣብ ጀርመን? ኣብ ጀርመን? ያ፣ ማለት ኣብ ነይረ ህፃን። እወ፣ ኣበይ ስኒ ተብቁሊ? ኣብ ጀርመን። እንታይ ክዛረብ ዘለኻ? ምክንያቱ ሲ ኣብ ኤርትራ እንድሕር ተወሊድካ፣ ኣብኡ ንእሽተይ ቆልዓ ኢኻ ትኸውን። ሶ ናብ ጀርመን ትኸይድ። ኣብ ጀርመን ሽዑ ትዓቢ፣ ዳዓበኻ ስኒ ይዓቢ። ስኒ ዓቢ፣ ንስና ከተርእኒ በቃ ስኒ ዓቢ፣ ስኒ ጌርኪ። ይበቁል። ኣታ ሰብ የብላን ቆልዓ፣ ናይ ብሓቂ ጀማ። ሸሎ፣ ሽውያ ናይ ህይወት ምንባር ሽቁር ወላ ተኸፈስ ኩላና ሓደ እንዲና፣ ተረዲእካ ካብቲ ሓደ፣ ካብቲ ሓደ ኣይንሓይሽ እንዲና። ሽውያ ግን ምሻሎ እቲ ናይ ህይወት ምንባር፣ ዋ፣ እንታይ እዩ እዚ? ኣነ ብጣዕሚ እንታይ ትጻወት እያ ዘላ ዋላ እንታይ ናይ ብልባ? ሓቂ እያ ትዛረብ ዘላ? ትጻወት እያ ዘላ? ህዝቢ ትግራይ ሲ ኣብ ኤርትራ ዘሎ ተዛራባይ ትግርኛ ሲ እንታይ ብምንታይ ኢኻ ሓራይ እስኻ ኣነ ክሓተካ ደሊ ሜሪ ሓወይ ብኸመይ ትፈልዮ ኣለኻ ክልተ ህዝቢ ኢልካ እስከ ንገረኒ ብኸመይ ክልተ ህዝቢ ኢልካ ትፈልዮ ኣለኻ ሓደ ህዝቢ ይኮነ ኢልካ ትኣምን ንስኻ? ሕጂ ብዛዕባ ህዝቢ ይብለካ ኣለኹ ሜሪ ሓወይ ኣነ ወላ ሓደ ክፈልዮ ኣይክእልን እየ ኣብ ኤርትራ ዘሎ ተዛራባይ ትግርኛን ህዝቢ ትግራይን ወላ ሓደ ክፈልዮ ኣይክእልን እየ ብቋንቁ ብኣለባብሲ ይኹን ብሃይማኖት ይኹን ብኩሉ ነገር ብጣዕሚ ደመሳስል ነገር ኣለዎ ሓደ ህዝቢ ኢለ እየ ድኣምን ነገስታት መፂኦም እዮም ደኣ ከፋፊሎምዎ ዘለዉ እምበር ሜሪ ሓወይ ነዊሕ ዘመናት እንድሕር ከይድና ብሓደ ዝሰርሕ ብሓደ ድነግድ ብሓደ ዝሸይጥ ብሓደ ድዋሰብ ዝነበረ ህዝቢ እዩ ወላ ሓደ ፍልልይ የብሉን ኢለ እየ ድኣምን ሒዝካ ኣለኻ ግን ንስኻ ሲ ክልተ ህዝቢ ኢልካ ትኣምን ዘለኻስ ብኸመይ ክልተ ህዝቢ ትብሎ ዘለኻ ብመንነት ሓደ ኣይኮነን ትብሎ ዘለኻስ ብኸመይ እዚኣ እስከ ብርሃለይ ሜሪ ሓወይ ብኸመይ ሕጂ ኩሉ ግዜ እንታይ ኣሎ ሞጌ ኣነ ክምልሰልካ ኢትስ ኦኬ እዚኣ መልሰለይ ፕሊዝ እወ ክምልሳ እንዴ ግን ንስኻ እንዲኻ ትነግረና ዘለኻ ሕጂ ሕጂ ኣነ እስኻ ከም ዘስተውዓልኩልካ ኣብዚ ናይ ታሪክ እውን ቁሩብ ኣፍልጦ ዘለካ ኢኻ ትመስል ሕጂ ኣነ መዓት ናይቲ ዓውዲ ምሁራት ገለ ምፅኤ ክንደይ ካብ ሊንጎ ጀሚርካ ብዙሓት ተዛሪቦምሉ እዮም ንባዕሎም ባባ በየነ ቀለታ እውን ተዛሪቦምሉ እዮም ሕጂ ንስኻ ካብ ታሪክ ጀሚርና ሲ እዚ ህዝብስ ብሓደ ተመሓዲሩ ብሓደ ነጊዱ ትብሎ ኣለኻ ሕጂ ንኣብነት እስከ ዓመተ ምህረት ንገረና ኣብ ከምዚ ክፍለ ዘመን ሲ እታ ዝሓተትኩ ካብ መጀመርያ መመለሰለይ ኣነ ሓደ ህዝቢ ኢለ ይኣምን ኢለካ ምሻ ኣለኹ ኣነ ከዓ እንታይ ኢለካ ኣብ ክልተ ሃገር ዝነብር ኣብ ክልተ ሃገር ዝነብር ሓደ ህዝቢ እዩ ምስ ተጋሩ ኢለካ ኣለኹ ምሽ እስኻ ኸ ኣነ እኮ መጀመርታ ንዓ ንዓ ሓሳብ ሓወይ መጀመርታ ኣነ ሕቶ መፅእካ ንዓይ ሕቶ ጥራይ ትሓተኒ ኣነ ይምልስ ኣለኹ ኣነ ፅንሓኒ እሞ ሜራ ዛረበኒ ሓሳብ ንዓይ ብኸመይ ሓደ ኮንካ ምስ ተጋሩ ኢልካ ምሽ ምስ ተጋሩ ብባህለይ ብክብረ ብኩሉ ነገር ብቋንቋይ ብኩሉ ነገር ምንም ምፍልላይ የብለይን ሓደ ሓደ ህዝቢ ኢና ኢለ ድኣምን ኢለ መሊሰልካ ኣለኹ ሜሪ ኣነ ግን መጀመርታ ኣነ እኮ ሓቲተካ መንነትና ሲ ንፈላለይና ምስ ተጋሩ ሓደ ኣይኮናን ዲኻ ትብል ክልተ ህዝቢ እዚኣ እስከ መልሰለይ ይብለካ ኣለኹ ንዓይ ግን ኣይትምልሰለይን ኣለኻ ሜሪ ንዓይ መልሰለይ ንዓይ ሓቲትካ መሊሰልካ ኣለኹ ሓደ ህዝቢ ኢና ኣነ እኮ እንታይ ይብለካ ኣለኹ መሊስካና እንዲኻ ዘለኻ ግን እታ መልስኻ ሲ እንታይ ድዩ ኣብቲ መልስኻ መልሲ ክርከብ ስለ ዝኾነ እኮ ኣነ እንታይ ይብለካ ኣለኹ ብባህሊ ሓደ ኢና ኢልካ እወ ብባህሊ ሓደ ኢና ኢልካ ሕጂ መጀመርታ እንታይ ይብለካ ኣለኹ ኣነ ባህሊ ዲፋይን እሞ ግበረለይ ማለት ክፈልጥ ኣነ ባህሊ እዝን እዝን እዩ ዘጠቃልል እሞ ብከምዚ ድማ ምስ ትግራይ ሓደ ኢና በለኒ ኢለካ ብባህሊ ንኣብነት በከዳድና ኢልካኒ ኣነ ኻ ኦኬ እሞ ካልኦት ህዝብታት ከምዚ እንድሕር ገይሮም ሲ ሓደ እዮም ማለት ድዩ ኢለካ ተረዲኻ ኣለኻ ሕጂ ንዓይ ክነግረካ ዳሕና ሕፅር ኣቢለ ካብ ሓደ ባህልና ሲ ሜራ ሓወይ ክነግረካ ኣለና ንኣብነት ነዊሕ ከይከና ሕጂ ጓይላ እዛ ትግርኛ ጓይላ ናይ ትግርኛ እያ ምሽ ባህልና እዩ ሓቂ ዶ እዚ ጓይላ ትግርኛ ሲ ሓደ ኡጋንዳዊ ምንም ስምዒት ኣይስምዖን እዩ ንዓይ ትስምዓንን ንሓደ ትግራዋይን ግን ሓንቲ ስምዒት እያ ደላትና ንምንታይ ናትና ባህሊ ስለ ዝኾነ ነይሩ ነዊሕ ኮይኑ ከይድና ናትና ባህሊ እዩ ዲም ክትብል ኮላ ንዓይ ኣብ ውሽጠይ ትስምዓኒ ነገር ኣላ ንሓደ ትግራዋይ ትስምዖን ሓንቲ ፊሊንግ እያ ናትና ባህሊ ስለ ዝኾነ ነይሩ እየ ተረዲእላ ስለዚ ብባህሊ ምስ ተጋሩ ሓደ ኢና ክንብል ከለና ንኣብነት እዚ የምፃልካ ኣለኹ ሕጂ ንኣብነት ባህልና ሓደ እዩ እስክትሽም ክትብል ከለካ ሲ ንክልቴና ሓንቲ ዓይነት ስምዒታት ትስምዓና ንሓደ ካልእ ግን ወይ ዓፋር ወይ ኩናማ ኣምፂኻ ግን ከማይ ኣይስምዖን እዩ ናቱ ዝኸኣለ ነገር ኣለዎ ሜሪ ሓወይ እዚ እኮ ንፁር እዩ እስኻ ግን እንታይ መልሰለይ ምስ ተጋሩ ሲ ብመንነት ሓደ ኣይኮናን ኢልካ ትኣምን ብኸመይ ክልተ ህዝቢ ኢና ኢልካ ክትኣምን ብኸመይ ኣብርሃለይ እዚኣ ኣራይ ሕጂ በዛ መወዳእታ ዘምፀኻያ ክንጅምር ንኣብነት ኢንግሊሽ ናይ ክሪስ ብራውን እንድሕር ተወሊዑ ውልዕ ተይሉ መዓት ህዝቢ ዓለም ሂንዳዊ ይኹን ገለ በቃ ደስ ብሎ ኣብ ስምዒት ኣትዩ ገለ ይደርፍ ምክንያቱ ሙዚቃ ኣድማሳዊ ቋንቋ ስለ ዝኾነ ናይ ሂንዲ ደርፊ ናይ በዓል ባዚጋር ኩቺ ኩቺ ኩታየ ገለ መለ በቃ ነስተማቕሮ ነርና ሕጂ ኣነ ሓደ ሓደ ግዜ ናይ ሂንዲ ደርፊ ክሰምዕ ከለኹ ሂንዳዊ ዝኾንኩ ኮይኑ ይስምዓኒ ንስኻ እውን ወዲ ኣስመራ እንዲኻ ድሓር ዳ ኣማን ምስ ኮንካ ገዲፍካ ከይትኸውን እምበር ክሮቾሮሳ ገለስ ትኸይድ ነርካ ትኸውን ኢኻ ሲኔማ ኢምፖሮ ገለ ሕጂ እቲ ጓይላ ዝበልካዮ ከዓ የስ ኣነ እንታይ እየ ዝብል ህዝብታት ኩሎም ህዝብታት ዓለም ተመሳሳልነት ኣለዎ ሕጂ ብምስሊ እንድሕር ከድና ምስ ህዝቢ ትግራይ ብትግርኛ ንራኸብ ተይልካ ምናልባት ምስ ህዝቢ ምሓራኻ ብግእዝ ንራኸብ ክትብል ኢኻ ምስ ህዝቢ ትግረ ወለዶ እንድሕር ቆፂርካ ምስ ህዝቢ ትግረ እውን ዘራኽብ ክህልወካ እዩ ምስ ብሌን እውን ዘራኽብ ኣይክትስእንን ኢኻ ሕጂ እንታይ እየ ዝብለካ ዘለኹ እቲ መንነትና ትብል ዘለኻ መንነት ብምንታይ ኢኻ ትዕቁኖ ዘለኻ ብዘርኢ ዲኻ ትዕቁኖ ዘለኻ ብዲኤንኤ ዲኻ ትዕቁኖ ዘለኻ ብባህሊ ዲኻ ትዕቁኖ ዘለኻ ብቋንቋ ሰፊሕ ኣርእስቲ እዩ ሕጂ በበጡ ኢልካ ንዓኻ ይኮን ክብለካ ኩላትና ማለት እየ ብባህሊ ኢልካ ሕጂ ዲፋይን ክትገብረሉ ኣለካ ኦኬ እዝን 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 ኣሎ ኣባና ጥራሕ ዝርከብ ኣካል ዓለም ዘይርከብ ትብል ተረዲኻ ኣለኻ ሕጂ ደቂ ሰባት ብሓፈሻ ኣብ ዓለም ዘለና መንነት ክንቆፅር ተጀሚርና፣ ብቐዳማይ ፅብቕቲ መልሲ ሂቦም ነይሮም ኣቶ መን ኢኻ ትብሎም ኣማኑኤል ሳህለ። እንድሕር መንነት ክትቆፅር ደሊኻ ብዛዕባ ዓሌት ኢኻ ትዛረብ ዘለኻ፣ ብDNA ኢኻ ትዛረብ ዘለኻ። ምስ ህዝቢ ትግራይ ሓደ ኢና ተልካንስ፣ ኦኬ፣ ምስ ህዝቢ ሓደ፣ ምስ ሓደ ትግረኸ እንታይ እዩ ዝፈልየና? ንኣብነት የብለካ፣ ምስ ሓደ ሳሆኸ እንታይ እዩ ዝፈልየና ተይለካስ እንታይ ክትብል ኢኻ? ሕጂ ምስ ህዝቢ ትግራይ ዘርኢ ተኮይንካ ትቆፅር ዘለኻ ከዓሲ፣ እቲ ዘርኢ ትብሎ ዘለኻስ ቅድሚ 15 ዓመት፣ ቅድሚ 300 ዓመት ገለ ንድሕሪት ክትከይድ ኢኻ። ዘርኢ ከዓ ፌርማታ ኣይኮነን፣ ደው ኣይተብሎን ኢኻ።